إذا سلامتنا تقبلوا فنو نابد مكتال شو كوب صغركم تعذبنا كم يتعلون لو مغرى مع صوت وسلسة حساس فركم عالتم فرعون سدالوا هاجراون زيناتات حيزلكم قريبا لكم نمكتالكم بغبرز عدم صحاتكم تصنح ميكايل حرقو فلما قمكان تتاتو فيلم بريزيدنت سياسة فوركي ناي سعودي عدتو بمغتصال تمالي كتما جدة آتيو إيرترا أب بين منغستاو بعل مزين لمعات إيغاد زنبر أبالنت سيحيبا أب نوزوبا من حيلي عدي شلمون حرقا مهما مريت أقاتينو أب زيناتاتو وطاي أمريكا بزوبا كاريبيان أنصار زيحيقاو مسوغار عصفار سناي مري سرحيت كجمر مخانا دقي مافليطا منغستي تايلاند هاغور وابل علي كامبوديا تكارو زلا وتهدراو سرحيت كمزغصل قريتو كابينت ستا إسرائيل لاب معرباو قماقم عصوتو شعاتة توسخي سفراتات نمهنات نزوة سمدد أصدقوا زرزر زيرا بريزيدنت سياسة فوركي ناي سعودي عدوتو بمغتصال تمالكة تما جدة آتيوم لوخات منستر زينا كابتوتا سرر وتصبصاب يسع بريزيدنت سياسة فوركي ناي نكسنة سعود عرب عودتو بمغتصال كتما جدة آتيوم بريزيدنت إسياسن مسؤوس تقعزي منيستر قدات وصايا أتو عثمان صالح زركبلو أخن أهقراو معرفو نفرتي نقوس عبد العزيز أبزا أتولو أمير سعود بن مشعل بن عبد العزيز مختل أمير زوبا مكة بناي كبر سالفي تقبلوام أبتناي مقبال سنة سرعات تغلال قنصل إيرترا أب جدة أتو عبد الرحمن عثمان ترخي بنيرو بريزيدنت إسياس أفوركي أب جدة أب سنحلو جيزي أب أقدس تلمعتاو تكالات عودت كقبريوم بخالو وغن بريزيدنت إسياس أفوركي أبسعتات قدم قطري نأكايت محبركومن هاقراويان ودابيتات ريادن كبابيان رخيبو أزراريبوم أبتركب أبزهابو مقلسي بريزيدنت إسياس حيل إيرترا حربنينت هزباس لزخوني أو وصايز ركبو زيقاتات كسرحو حشاشنت أو قيدوم كواهلو ندقوم بقبوك كناخونون بمزخخار محبركوماتن هاقراويان ودابيتاتن أبز مدايزي بأتوكرو خسر حخم زقبا قريسوم ባህልና ክብርታትናን መንእሰያትናን ካብ ምብራዝ ምድሓን ቀንዲ ስራሕ ወለዲ ማሕበረኮማትን ሃገራውያን ውዳቤታትን ክኸውን ይግባእ ዝበለ ፕሬዝደንት ኢሳያስ ነዚ ዕላማ ንዝገበረ ሽርሕታት ብንቕሓት ምክትታልን ምፍሻልን ውሁድ ስራሕ ስለ ዝሓትት ዜጋታት ብሓፈሻ መሳርዖም ኣስጢሞም መኸትኦም ክሕይሉ ኣዘኻኺሮም ንማሕበረኮም ሃማድኤ هقدفن من سيات هقدفن زوكلو تساتفت بوغنوم نهلو كونتات هاجر بمنصر زوباون علماون معباليتات زمدنا إيرتران سعوديان مزا أمتاتون كمون مدبات هنسات هاجرن قسقاسون زملكات حتوتات دحر مغراب أبركتو أمن معزاز زلوهم دلونات الرقاقيصوم أبتركب منيستر قدات وصاي أتو عثمان صالحن فتصاميت قدات إمباس إيرتراب سعوديا ويزرو وين قرز جهرن ترخيبهم نيروم بريزيدنت إسياس أفوركي بعدما وراس عرات محمد بن سلمان كاب تشعت تحساس جميرو أب سعوديا نايسرح بصحيفة صبكم زلو زفلات يوم أولوسنا التاباي مستأزاز أبرهان سامئيل يوهانسن جدة سعوديا نابي كالزينا بسنسقهم إيرترا كابابالنت بين منغستاو بعال مزن لمعات مالت إيغاد موطعان وانا صحفي إيغاد بوقعي كم زحبرت مصر قديات وصاي أبزوصو غازيطا مجلس أفليطوم وسان منغستي إيرترا كابزوم زسعبو مغنياتات زنغلي كم زفلت إيرترا بشعن شعاتيمتن 93 أبداق محويت إيغاد العلابة كتو كم زنبرا تصيني حاون مسكال أوت أبال هاقرات بمتحبار إيغاد نمعزاز زوبا وسلام الرقاتن كم كاند مسالة أخينو نخيقل قل بوكادو ما تتبارتي زوباون قطبان وهدت نمفتحر نمحداسو كمون من رقات صار معنوتن كم زعايت هزخاقيروم إذا يكون دا أمبر دحر جيزي بفلاي دما كاب كل تشعين حمشانات حيزو إيجاد بحاجتات حزب زوبا أب مملا فشلو ترايزي كونه ناب زتو السنة أبال حاجرات بفلاي دما ناب إيرترا زنت أصر حساي ترا كم ستعوتن إذا زي حلف النتاو تجبارا دما نيرترا أب ميازيا كل تشعين شوعتن أبال نتا كترسكل كسيبواي
اتودب نتحدثو كمون حلوف جيغاتاتو بتصمونا كستبهللون كأرمون يخيلي بزبل تسفا إيرترا أبسانة كالتشين عسران سستن داقماي نابتي ودب تتسنبيرا يغون بر إيغاد كاب حلوف جيغاتاتو كمهار كمزي كالن حقاو حلافنتو كمزي سنقعن اتي مجلس ينتصر بزيدو ما إيرترا كابتي حقاو حلافنتون تحتاتنتو زنقع نستراتيجياوي ربحان رقاتن زوبا زي عين زوباوي ودب أبالنتا كالسحب كمستقددت ጋዜጣው መግለጺ ሚኒስትር ጉዳያት ወጻኢ ይገንዘብ ሚኒስትር ጉዳያት ወጻኢ 12 ታህሳስ 2025 አስመራ ናብ ካል ዜናታትና ንሰግር ኣብ ንዞባ ምን ሓይሊ ዓዲ ሸሎሙን ሓደጋ ምህማም መሬት ከም ዘጋጠመ ተሓቢሮም ወኪል ኤሪና ሸዊት ገብረ ብርሃን ዘዳለቶ ጸብጻብ ፎርቱና ዓንዶም ከተቅርቢያ ኣብ ዓዲ ሸሎሙን ንዞባ ምን ሓይሊ ነታዒት ተባሂሉ ኣብ ዝፍለጥ ከባቢ ኣብ ኣስታት 3 ሄክታር ኣብ ዝግመት መሬት ምህማም ከም ዘጋጠመ ተሓቢሩ እቲ ዝሃመመ መሬት ዝፈጠሮ ክፍተት ክሳብ 10 ሜትሮ ቁመትን 2.4 ሜትሮ ስፍሓትን ከም ዝበጽሐን ካብ ግዜ ናብ ግዜ ይውስኽ ከም ዘሎን ካብቲ ቦታ ዝተረኽበ ሓበሬታ ይነጽር ብሰለስተ ታሕሳስ ብደረጃ ዞባ ዝተጠርነፈት ናይቲ መጽናዕቲ ጉጅለ ናብቲ ቦታ ብምኻድ ዘደለ ዳህሳስን ናይ ስነዳ መስርሕን ከም ዘካየደት ብተወሳኺ ብትሽዓተ ታሕሳስ ኣብ ማሕዳር ዞባ ደቡብ ዝተመርሑ ክኢላታት ስነ ምድርን ስነ ጥንትን ኣብቲ ቦታ ብምብጻሕ ዘደለ ሓበሬታ ከም ዝኣከቡ ተፈሊጡ ኣብ ማሕዳር ዞባ ደቡብ ኣቶ ሃብታ ኣብ ተስፋጽዮን እቲ ኣብቲ ከባቢ ተኸሲቱ ዘሎ ኩነታት ኣብ ሰብን ጥሪትን ሓደጋ ከወርድ ስለ ዝኽእል ንድሕነት ነበርቲ እቲ ከባቢ ዓዲ ሓላፍነት ክወስደሉን ሓይሊ ዕማም ብምቋም ውሕስነቱ ዝተረጋገጸ መገዲ ክጸርግን ተላብዩ ኣብ ኮሌጅ ስነ ፍልጠት ማይ ነፍሒ መምሃራን ስነ ምድሪ ዶክተር ተወልደ ወልደ ኪዳንን ዶክተር ጉብሻፍቱን ኣብ ዝሃብዎ ሓበሬታ እቲ ተርእዮ ብስነ ፍልጠታዊ ዓይኒ ክረአ እንከሎ ባህርያዊ ከም ዝኾነ ብምጥቃስ ነበርቲ ኣድላይ ጥንቃቐታት ከዘውትሩ ሚዒዶም ኣብ ኮሚሽን ባህልን ስፖርትን ሓላፊ ጨንፈር ምርምር ስነ ጥንታዊ ወርሻ ዶክተር ጸጋይ መዲን ብወገኑ ሕብረተሰብ ኣብ ከባቢኡ ንዝርዮ ኩነታት ብዝቐልጠፈ ናብ ዝምልክቶ ኣካል ክሕብር ከም ዘለዎ ብምዝኽኻር ነበርቲ ንዝተረዲኦም ብእዋኑ ንዝሃብዎ ሓበሬታ ኣመስጊኑ ኣብ ማሕዳር ምምሕዳር ከባቢ ዓዲ ሸሎሙን ኣቶ ባይሩ ተኽለ ከምኡውን ኣነባበርቲ ናይቲ ዓዲ ኣቶ ተኽለ ሰመራ ኣብን ምሑር ገብረሃንስን ብወገኖም እቲ ምህማም መሬት ኣጋጢሙሉ ዘሎ ከባቢ ሕርሻዊ ንጥፈታት ኣብ ዝካየደሉ መሬት ዓድን ኣገዳሲ መስመር ምዃኑ ብምሕባር ኣብ 2024 ተመሳሳሊ ተርእዮ ተኸሲቱ ምንባሩ ኣብ ወርሒ ሓምለ 2025 እውን መሬት ክግማዕን ድምፂ ክገብርን ከም ዝጀመረ እቲ መስመር ተዓፅዩ ደጊሞም ካልእ መገዲ እኳ እንተፀረጉ ንሱውን ክሃምም ምጅማሩን ኤሪና ኣብ ዝሃቦ ሓበሬታ ኣረዲዮም ዓዲ ሸሎሙን ካብ እምኒ ሓይሊ ንሸነኽ ደቡባዊ ምዕራብ 16 ኪሎ ሜትር ነታዒት ድማ ካብ ዓዲ ሸሎሙን ንሸነኽ ምብራቕ 4 ኪሎ ሜትር ርሒቓ ናብ ጻዕዳ ቀላይ ኣብ ዝወስድ ሽንጭሮ ትርከብ ክፍሊ ባህል ስፖርት ዞባ ጋሽባርካ ብ11 ታሕሳስ ኣብ ባሮንቶ ኣብ ዘካየዱ ዓመታዊ ኣኼባ ኣብ 2025 ዝተሰላሰለ ፈተና ብምግምጋም ኣብ መረባት 2026 ዘትዩ ሓለፍቲ ኣሃዱ ባህልን ስፖርትን ዞባታት ኣብ ዘቐረቦ ጸብጻብ ኣብ 2025 ዝተተግበሩን ዘይተተግበሩ መረባት ብዝርዝር ድሕር ምብራቕ ብደረጃ ዞባታት ኣብ ዝተወጠነ መረባት ተሳትፎ ፌደሬሽናት ኣብ ኩሉ ዓይነት ስፖርት ዘተባብዕ ከም ዝነበረ ገሊጾም ተራ መንስያትን ተምሃሮን ኣብ ምዕባለ ስፖርትን ምዕቃብ ባህላዊ ውርሻታትን ኣገዳሲ ምንባሩ ብምጥቃስካ ናብ ወለዶታት ንምትሕላፉ ብንቕሓት ክዋሱ ኣዘኻኺሮም ኣብ ዞባ ጋሽባርካ ፕሬዝደንታት ፌደሬሽናት ስፖርት ቢጊድዮም ኣብዚ ዓመት ንክልቲኡ ጾታ ዘሳተፈ ዕዉት ናይ ሰልጠንቲ ስልጠናታት ከም ተኻየደ ብምጥቃስ ንምዕባለ ስፖርት ብድሆታት ዝፈጠሩ ጸገማት ምስ መሻርክቲ ኣካላት ብምርዳእ ዘድሊ መፍትሒ ከም ተገብረሎም ሓቢሮም ምዕሩይ ዝርግሐ ስፖርታዊ ንጥፈታትን ምርጋዝ ተሳትፎ ዞባታት ወሳኒ ምዃኑ ብምሕባርካ ብልጫታት ንምዕቃብን ንምምዕባሉን ተራ ሕብረተሰብ ክዓዝ ጸዊዖም ኣብቲ ዞባ ዝተጸንዑን ዘይተጸንዑን ዝተፈላለዩ ባህላዊ ውርሻታት ኣሰራትን ቅርስታትን ከም ዝርከቡ ዝሓበረ ዋና ዳይሬክተር ክፍሊ ባህልን ስፖርትን ዞባ ጋሽባርካ ኣቶ ኢድሪስ ሳልሕ ብወገኑ ንምዕቃቦም ብመጽናዕቲ ዝተደገፈ ተወግሶታት ይውሰድ ከም ዘሎ ኣብሪሁም ኣማሓዳሪ ዞባ ጋሽባርካ ኣምባሳደር ማሕሙድ ዓሊ ሑሪ ኣብ ዝሃቦ መዛዘሚ ቃል ዕቃበ ባህላዊ ንጥፈታትን ዕቤት ስፖርታዊ ውድድራትን ዝተወሰኑ ኣካላት መንግስቲ ጥራይ ዝግደፍ ከም ዘይኮነ ብምግላጽ መላእ ሕብረተሰብ ክሳተፎ ክፍሊ ባህልን ስፖርትን ብደረጃ ዞባ ኣበጊሶ ዘሎ ናይ መጽናዕትን ዳህሳስን መደባት ክሕይል ክኢላዊ ተሳትፎ ቀዳምነት ክወሃቦን ጥንታዊ ባህላዊ ርኽበታትን ያታዊ ወግዕታትን ናይ ምልላይ መድረኻት ክፍጠርን
ኣተሓሳሲቦም ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ ጥዕናውን ቁጠባውን ኣገዳስነት ንዘለዎ ተኽሊ ካሳቫ ናብ ሓረስቶት ንምትትታው ዝዓለመ ስልጠና ብ10 ታሕሳስ ኣባፅዕ ወዲቦም እቲ ካብ 8 ንኡስ ዞባታት ንዝተዋፅኡ 40 ኪላታት ናብራ ዕቤትን ኣሕምልትን ፍረታትን ዝተዋሃበ ስልጠና ግብራውን ክልስ ሓሳባውን ኮይኑ ኣብ ማእዛዊ ጥቕምታት ኣገባብ ኣከሻሽናን ኣተኻኽላን ተኽሊ ካሳቫ ዘተኮረ ምንባሩ ነቲ ስልጠና ካብ ዝሃቡ ካብ ሃገራዊ ትካላት ሕርሻዊ ምርምር ኤርትራ ክኢላ ምግብን ኣመጋግባን ወይዘሮ ጽንዓት ብርሃን ሓቢራ ተኽሊ ካሳቫ ብሰፊሑ ክተኣታቶ ዘለዎ ማእዛዊ ትሕዝቶ ምግቢ ካብ ዝህብትሙ ኣትክልቲ ምዃኑ ዝገለጸ ሓላፊ ጨንፈር ልምዓት ቡቕሊ ኣቶ ተስፊት ገብረ እግዚኣብሔር ኣሳት 4500 ፈልስታት ካሳቫ ኣብ መደበር ፈልሲ ፍልፍል ተዳልዩ ከም ዘሎን ኣብ ቀረባ ግዜ ንሓረስቶት ክዕደሉ ምዃኖም ሓቢሮም ኣቶ ተስፊት ሰልጠንቲ ቀሲሞሞ ዘለዉ ፍልጠት ንልማዕቲ ጀራዲን ኮነ ተጠቃምነት ህዝቢ ኣብ ምትሕልላፍ ዓትቦም ክሰርሑ ተላብዩ ኣብ መወዳእታ ዋና ዳይሬክተር ክፍሊ ሕርሻን መሬትን ማይን ኣቶ ሚካኤል ተኪየ ኣብ ዘስምዑ ቃል ተኽሊ ካሳቫ ቁጠባውን ጥዕናውን ኣገዳስነቱ ዓብዪ ስለ ዝኾነ ብደረጃ ሃገር ንምትትራሕ ምዃኑ ብፍላይ ድማ ኣብ ዞባ ሰሜናዊ ቀይሕ ባሕሪ ብጽቡቕ ዝበጋገስ ዘሎ ንጥፈታት ብዝሓይለ መልክዑ ክድፋሉ ምዃኑ ኣረጋጊጾም ዝስዕብ ዜናታት ሃገራት ወጻኢ ክኸውን ዝኸልኩም ተዓዘብቲ ንምክትታልኩም ክትቀጽሉ ደጊመ ብቕብሪ ዕድም ዜናው መሰናዶ ኤርቲቪ ናቐጽሎ እዩ ዝኸልኩም ተዓዘብቲ ስለምክትታልኩም ኣዝየ መስግን ዜና ወጻኢ ኣሜሪካ ብቀረባ እዋን ኣብ ዞባ ካሪብያን ኣንጻር ዘይሕጋዊ ምስጋር ዕፀ ፋርስ ናይ መሬት ስርሒት ክጅምር ምዃና ፕረዚደንት ዶናልድ ትራምፕ ደጊሙ ኣፍሊጦም ፕረዚደንት ትራምፕ ትማል 12 ታሕሳስ ንጋዜጠኛታት ኣብ ዝሃቦ መግለጺ ሃገሩ ኣብዚ እዋን እዚ 96 ሚእታዊት ካብቲ ብማይ ዝሓልፍ ዕፀ ፋርስ ደው ኣቢላቶ ከም ዘላ ብምግላጽ እቲ ናይ መሬት ስርሒት ንኣሰጋግርቲ ዕላማ ዝገበረ ከም ዝኸውን ኣረዲዩ ሰራዊት ኣሜሪካ ኣብ መጀመርያ ዝሓለፈ ወርሒ መስከረም ጀሚሩ ኣብ ምስጋር ዕፀ ፋርስ ከም ዝነጥፉ ኣብ ልዕሊ ዝገለጾም ዮሬታ ከም ዝነጥፋ ኣብ ልዕሊ ዝገለጸን ጀላቦ ብዘካየዶ ዘሎ ስርሒታት ዛጊድ ኣሳት 9 ሰባት ከም ተቐትሉ ጸብጻባት ይሕብሩ ፕረዚደንት ኒኮላስ ማዱሮ ነቶም ናብ ልኡላው ግዝኣት ዕፀ ፋርስ ብምስጋር ብሞት ኣሽሓት ዜጋታት ዝሕተቱ ጉጅለ ገበነኛታት ክድግፍ ከም ጽንሐ ኣሜሪካ እትኸስስ ይኹን እምበር ፕረዚደንት ማዱሮ መምሕዳር ፕረዚደንት ትራምፕ ዘቕርቦ ዘሎ ምስ ምስጋር ዕፀ ፋርስ ዝተሓሓዘ ገበናዊ ክስታት ብምንጻግ ኣሜሪካ ነዳዲ ዝርከቦ ሰፊሕ ተፈጥሮኣዊ ሃብቲ ሃገሩ ንምቁጻርን ስርዓት ንምልዋጥን ትሰርሕ ከም ዘላ እዩ ዝወቅስ ቬኔዙዌላ ካብ ኣሜሪካ ክመጽእ ዝኽእል ሃንደበታዊ መጥቃዕቲ ንምምካት ሓያሎ ወተሃደራዊ ልምምዳት ተካይድ ከም ዘላ ዝፍለጥ እዩ መንግስቲ ታይላንድ ሃገሩ ኣብ ልዕሊ ካምቦድያ ተካይዶ ዘላ ወተሃደራዊ ስርሒት ከም ዝቕጽል ገሊጾም ቀዳማይ ሚኒስተር ታይላንድ ሎም 13 ታሕሳስ ኣብ ዘውፅኦ መግለጺ እቲ ስርሒት ኣብ ልዕሊ መሬትን ህዝብን ሃገሩ ዝፍጸም መጥቃዕታትን ስጋኣታትን ሙሉእ ብምሉእ ክሳብ ዘቋርጽ ከም ዝቕጽል ሓቢሮም እዚ ምዕባለታት እዚ ፕረዚደንት ዶናልድ ትራምፕ ትማል 12 ታሕሳስ ምስ ቀዳሞት ሚኒስተራት ታይላንድን ካምቦድያን ውፅኢታዊ ዝተባሃለ ናይ ቴሌፎን ዝርብ ከም ዘካየደን ተኽሲ ደው ንምባል ከም ተሰማምዑን ድሕሪ ምግላጹ ይስዕብ ዘሎ ይኹን እምበር ሚኒስትሪ ምክልኻል ካምቦድያ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ሰራዊት ታይላንድ ሎሚ 13 ታሕሳስ ክልተ F-16 ዝዓይነተን ነፈርቲ ውግእ ተጠቒሙ ኣብ ሓያሎ ሲቪላዊ ዕላማታት ሃገሩ መጥቃዕቲ ከም ዘካየደ ከሲሱ ሰራዊት ታይላንድ ኣብ ልዕሊ ሲቪላዊ ትሕተ ቅርፂ ሃገሩ ዘካየዶ ዘሎ መጥቃዕታት ብቕልጡፍ ደው ከብሎ ድማ እቲ ሚኒስትሪ ፀዊዑ ኣሎ በዚ ንሽዱሽተ ተኸታተልቲ መዓልታት ዝቕፅል ዘሎ ግጭት ካብ ክልቲአን ሃገራት ልዕሊ 32 ሰባት ከም ተቆትሉን ልዕሊ 200 ከም ዝቆሰሉን ዝሕብሩ ጸብጻባት ኣስታት 600,000 ሰባት ካብ ኣባይቶም ከም ተመዛበሉ ይጠቕሱ ኣስታት 820 ኪሎሜትር ዘራኽብ ዶባት ዘለወን ታይላንድን ካምቦድያን ብደቡባዊ ምስሓብ ኣቐዲመን ካብ ዘካየዶ እዚ ሕጂ ተፈጢሩ ዘሎ ኩነታት እቲ ዝሓየለ ምዃኑ ይሕበር ካቢኔት ጸጥታ እስራኤል ኣብ ምዕራባዊ ገማገም 19 ተወሳኺ ሰፈራታት ንምህናፅ ንዝወፀ መደብ ኣጽዲቕዎ እቲ መደብ ኣብ ዝሓለፈ 10 ዓመታት ካብ ዝወሰደ ተመሳሳሊ ስጉምቲ ዝዓበየ ምዃኑ እዮም ጸብጻባት ዝሕብሩ እዚ ሓድሽ ውጥን ኣብ ምዕራባዊ ገማገምን ወሽመጥ ጋዛን
أنصار إسرائيل زغنع تقاوموتات مليسو زغواهر مخانو ناي قربا تعذبتي توصوم إسرائيل أبز حلفة معلتات أبتي هاجرو بوجي قبيتا زحزتو معراباوي جماجم توسعي سفراتات مهناتن نتصنحن مسفحن زوعل لعلي 800 مليون دولار كسلع كم زو السنة ذكريون إسرائيل كاب زحلف عام طراي أب معراباوي جماجم لعلي 800 شح زي حقاوي أبايتي كتهانس كم زو السنة يزجلز إسرائيل لابتي بشحن شعاتين تنسوسان شوعاتن بوج زحزتو معراباوي جماجم لعلي 700 شح زيقاتا تاسفيرا كم زلات صبصابات يتقصوم اتزي حقاوي هنصت حدا كاب قندت انقطات ግጭት إسرائيلن فلسطيمن ኮይኑ ከም ዘሎ ይግለጽ ፕሬዝደንታት ሩስያን ቱርክና በመምዕባል ዝምድናታት ዘተኮረ ርክብ ትማል 12 ታሕሳስ ኣብ ቱርክሜኒስታን አካይዶም እቲ ክልታው ዝርርብ ጎኑ እቲ ኣብ ርእሰ ከተማ ኣሽጋባት ዝተኻየደ ዞባዊ ዋዕላ ሰላም ተፈጺሞም ፕሬዝደንት ቭላድሚር ፑቲንን ፕሬዝደንት ጣይብ ኤርዶጋንን ቁጠባዊ ዲፕሎማሲያዊ ፖለቲካውን ጸጥታውን ዝምድና ሃገራቶም ንስፋሕ ከም ዝሰርሑ ኣብ ትርክብ ኣፍሊጦም ክልቲኦም መራሕቲ ብዘካዚ ኣብ ጉዳይ ኩናት ዩክሬንን ጸጥታ ዞባ ማእከላይ ምብራቕን ከም ተዘራረቡ ተገሊጾም እዚ ከምዚ ኢሉ እንከሎ ፕሬዝደንት ቭላድሚር ፑቲን ኣብታ ኣጋጣሚ ምስ ፕሬዝደንት ኢራን መሽዑድ ፔጀሽኪያን ተራኺቡ ኣብ ምድንፋዕ ስትራቴጂካዊ ዝምድናታት ዘተኮረ ርክብ ኣካይዶም ክልቲኦም መራሕቲ ኣቐዲሞም ኣብ መንጎ ሃገራቶም ዝተበጽሐ ስምዓት ንምትግባር كم زنطفو ኣብ ትርክብ ኣነጺሮም ኣሜሪካ ፓኪስታንን ኣብ መምዕባል ወተሃደራዊ ዝምድና ዘተኮረ ስምዕ ከቲመን እቲ ስምዕ ፓኪስታን F-16 ዝዓይነተን ነፈርታን ምሕዳስ ብቐዳምነት ዝሰርዕ ምዃኑ ክፍለጥ ተኻኢሉሎ ኣሜሪካ ነተን ነፈርቲ ንምሕዳስ ዘኽእል ዋጋ $686 ሚልዮን ወተሃደራዊ ቴክኖሎጂ ንፓኪስታን ክሸጠላ ምዃና ኣብቲ ስምምዕ ተጠቒሱሎ ፓኪስታን ነተን ነፈርቲ ንምሕዳስ ኣብ 2021 ንኣሜሪካ ሓቲታ ምንባራ እንተኾነ ግና ዲፕሎማስያዊ ዝምድና ክልቲአን ሃገራት ከምቲ ዝድለ ስለ ዘይነበረ እቲ ሕቶ ከይሰምረ ይጸኒሑ እዚ ተበፂሑ ዘሎ ወተሃደራዊ ዝምድና ኣብ መምዕባል ዲፕሎማስያዊ ዝምድና ንወታዊ ተራ ክህልዎ ከም ዝኽእል እዩ ዝሕበር እዚ ከምዚ ኢሉ እንከሎ ብጉዳይ ኣከራኻሪ ዞባ ካሽሚር ምስ ፓኪስታን ተፈሓፊሓ ዘላ ህንዲ ነዚ ሓድሽ ወተሃደራዊ ስምዕ ብዕቱብ ትከታተሎ ከም ዘላ ማዕከናት ዜና ቃሊሐን ወነንቲ ኒክሌሳዊ ኣጽዋር ዝኾና ህንድን ፓኪስታንን ብጉዳይ ዞባ ካሽሚር ብተደጋጋሚ ኣብ ግጭት ከኣትዋ ከም ዝጸንሓ ይግለጽ ኣብ ህንዲ መጠን ሰደድ ፍርያት ኣብ ዝሓለፈ 10 ኣዋርሕ ምስ ተመሳሳሊ ግዜ ናይ ዝሓለፈ ዓመት ክነጻጸር እንከሎ ብኣስታት 600 ከም ዝዓበ ጸብጻባት ንግዲ ተሃገር ሓቢሮም ህንዲ ኣብ ዝተጠቕሰ ግዜ ኣስታት $420 ቢልዮን ዝግመት ሰደድ ፍርያት ከም ዝገበረት እቶም ጸብጻባት ይጠቕሱ ዝዓበይ ክፋልቲ ሰደድ ናብ ኣሜሪካ ሩስያን ህዝባዊት ሪፓብሊክ ቻይናን ዘቐንዐ ምንባሩ ክፍለጥ ተኻኢሉሎ ممحدار بريزيدنت دونالد ترامب ኣብ ልዕሊ እታው ፍርያት ህንዲ ናይ 50% ወሰኽ ቀረጽ ድሕሪ ምውሳኑ ንግዳዊ ምልዋጥ ክልቲአን ሃገራት በኣሉታ ክጽሎ ከም ዝኽእል ክእመት ጸኒሑ መንግስቲ ህንዲ ክሳራታት ወሰኺ ቀረጽ ንምቅላል ምስ ሩስያ ቻይናን ካልኦት መሻርክትን ዝካየድ ንግዳዊ ንጥፈታት ከስሖም ማንዩ ዝሕብር ዘሎ ዜናታት ምዛም ቀንዲ ነጥብታቱ ክደግመልኩም ፕሬዝደንት ኢሳያስ አፈወርቂ ናይ ስዑድያ ዕዶቱ ብምቕጻል ትማሊ ከተማ ጅዳ ኣትዩ ኤርትራ ኣብ በይነ መንግስታዊ በዓል መዚን ልምዓት ኢጋድ ዝነበረ ኣባልነት ስሒባ ኣብ ኑዞባ እምኒ ሓይሊ ዓዲ ሸለሙን ሓደጋ ምህማም መሬት ኣጋጢሙ ኣብ ዜናታት ወጻኢ ኣሜሪካ ኣብ ዞባ ካሪቢያን አንጻር ዘይሕጋዊ ምስጋር ዕፀ ፋርስ ናይ መሬት ስርሒት ክጅምር ምዃና ደጊማ ኣፍሊጣ መንግስቲ ታይላንድ ሃገሩ ኣብ ልዕሊ ካምቦድያ ተካይዶ ዘላ ወተሃደራዊ ስርሒት ከም ዝቕጽል ገሊጹ
ካቢነት ጸጥታ እስራኤል ኣብ ምዕራባዊ ገማገም 19 ተወሳኺ ሰፈራታት ምህናጽ ንዝወፀ መደብ ኣጽዲቕዎ ዝኸበርኩም ተዓዘብትን ሎም ቀትሪ ዝተዳለወ ዜናዊ መሰናዶ ኣብዚ ፍጸም ስለምክትታልኩም ማዝየ ምስግን ስዒባ ዘቕርብ መደብ ጉዳይ ኣብዘተ ይትኸውን ወገነግን ሰላም